ብኣቆጻጽራ ሃገርና ሰዓት 9 ኣኺሉ ዜና ንፍልም ኣለና። ከመይ ተምስዩ ዝኸበርኩም ተኸታተልቲ፣ ንሎሚ ሶኒ 22 ነሓሰ ዝተዳለወ ዜና ውሽጥን ወጻእን ዘቕርበልኩም ጴጥሮስ መንግስቴ። ኣርእስተ ዜና። ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ሎሚ ተፋንዮም። ኣብ ንኡስ ዞባ ኣፍዓበት ብወፍሪ ተማሃሮ ንልምዓት ዕዉት መደብ ምዕቃብ ሓመድን ማይን ተሰላሲሉ። ኣብ ዞባ ጋሽ ባርካ ተራ ደቂ ኣንስትዮ ኣብ መደባት ውሁድ መኸተ ልዑል ምዃኑ ተገምጊሙ። ኣብ ምርጫ ኬንያ ዝተወዳደረ ራይላ ኦዲንጋ ንውጽኢት ምርጫ ብምንጻግ ናብ ላዕለዋይ ቤት ፍርዲ ኣቤቱታ ኣቕሪቡ። ኣሜሪካ ኣብ ውሽጢ ሓደ ወርሒ ዘይኣክል ንሳልሳይ ግዜ ናብ ደሴት ታይዋን ልኡኽ ሰዲዳ። ግብጺ ዝወደበቶን ሓያሎ ሃገራት ዝሳተፍኦ ዘለዋን ወተሃደራዊ ልምምድ ይካየድ ኣሎ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺቦም ኣብ ዞባ ማእከል ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ሎሚ ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,149 በጺሑ ኣሎ። 10,041 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ጌና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 22 ነሓሰ 2022። ኣብ ንኡስ ዞባ ኣፍዓበት ን33 መዓልታት ብዝቐጸለ ወፍሪ ተማሃሮ ንልምዓት ብቐንዱ ማይን ሓመድን ኣብ ምዕቃብ ኣድማዒ ስራሕ ከም ዝተሰላሰለ ኣወሃሃድቲ ናይቲ ወፍሪ ገሊጾም። ኣብ ከተማ ኣፍዓበት ኣብ ዝተኻየደ ገምጋም፣ በቲ ኣብ ሸሞንተ ነቑጣታት ዝተኻየደን 170 ደቂ ኣንስትዮ ዝርከብኦም ልዕሊ 400 ተማሃሮ ዝተሳተፍዎን ወፍሪ፣ ኣብ ኣፍዓበት 56,500 ሜትሮ ዛላታት ብእምኒ፣ 5,886 ሜትሮ ዛላታት ብሓመድ፣ ከምኡውን 1,144 ሜትር ኪዩብ ከትሪ ክስራሕ እንከሎ፣ ኣብ ቅላመት ድማ ብጠቕላላ 6,280 ዛላታትን 330 ሜትር ኪዩብ ከትርን ከም ተዓመ በሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ሎሚ ዓመት ኣብ ንኡስ ዞባ ኣፍዓበት ውጽኢታዊ ስራሕ ከም ተሰላሰለ ድሕሪ ምብራህ፣ ኣብቲ ወፍሪ ንተሳተፉን ልዑል ኣበርክቶ ንዝገበሩን ኣካላት ኣመስጊኑ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብግዲኡ፣ ተማሃሮን ኣለይቶምን ንዘርኣይዎ ዕቱብነት ሞጊሱ። ተሳተፍቲ ብወገኖም፣ እኹል መሳርሒታት ብእዋኑ ምድላዉ ኣብ ኣድማዕነት ናይቲ ስራሕ ዓቢ ኣስተዋጽኦ ከም ዝነበሮ፣ ክራመት ደንጉዩ ስለ ዝጀመረ ግን፣ ክትከል ዝነበሮ ፈልስታት ከም ዘይተተኽለ ገሊጾም። ኣብ ዞባ ጋሽ ባርካ ተራ ደቂ ኣንስትዮ ኣብ መደባት ውሁድ መኸተ ልዑል ምንባሩ ጨንፈር ሃማደኤ ብ20 ነሓሰ ኣብ ዘቃንዖ መንፈቓዊ ገምጋም ገሊጹ። ሓላፊት ጨንፈር ወይዘሮ ይሕደጋ ዮሃንስ፣ ደቂ ኣንስትዮ ብሓፈሻ፣ ኣባላት ሃማደኤ ድማ ብፍላይ፣ ጎኒ ጎኒ ዕለታዊ ንጥፈታተን እኽለ ማይ ብምድላው ንሓይልታት ምክልኻል ዝወደብኦ ናይ ምትብባዕ መደባት፣ ከምኡውን ኣብ ማእቶታዊ ንጥፈታት ዘርእይኦ ሱታፌ ውጽኢት ንቑሕ ከምኡውን ሓያል ውዳበ ከም ዝኾነ ገሊጻ። ወይዘሮ ይሕደጋ ኣስዒባ፣ ምሕያል ውዳቤታት ደቂ ኣንስትዮ ኣብ ዓድታትን ምምሕዳራት ከባቢን፣ ከምኡውን ምዕባይ ሞያውን ቁጠባውን ዓቕምታት ደቂ ኣንስትዮ ኣብ ቀዳማይ መንፈቕ ልዑል ኣተኩሮ ተዋሂቡ ካብ ዝተሰርሓሉ ዓበይቲ መደባት ምንባሩን እወታዊ ውጽኢት ከም ዘመዝገበን ኣረዲኣ። ፕሬዚደንት ሃማደኤ ወይዘሮ ተኻ ተስፋሚካኤል ብወገና፣ ኣብዚ ኩለንተናዊ መኸተ ዝካየደሉ ዘሎ መድረኽ፣ ተራ ደቂ ኣንስትዮ ኣብ ውሽጥን ወጻእን ጉሉሕ ምዃኑ ብምጥቃስ፣ ኣብ ዞባ ጋሽ ባርካ ዝተራእየ ልዑል ሱታፌን ኣበርክቶን ደቂ ኣንስትዮ መርኣያ ናይቲ ውዳበ ደቂ ኣንስትዮ ንምሕያል ዝካየድ ዘሎ ጻዕሪ ከም ዝኾነ ገሊጻ። ኣብ መዛዘሚ እቲ ኣኼባ፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሪ ኣብ ዘመሓላለፎ መልእኽቲ፣ ኣብ ውሽጥን ወጻእን ዝነብራ ደቂ ኣንስትዮ ብሓፈሻ፣ ኣባላት ሃማደኤ ድማ ብፍላይ ዝገብርኦ ዘለዋ ኣበርክቶ፣ ንመደባት ጥሙር መኸተ ዓቢ ድርኺት ከም ዝፈጠረሉ ብምጥቃስ፣ ውዳቤታት ሃማደኤ ንምሕያል ኣብ ዝግበር ጻዕሪ ምምሕዳር ግቡእ ተርኡ ከም ዝጻወት ኣረጋጊጹ። ተሳተፍቲ ብግደአን፣ ዓቕሚ ኣባላት ዘዕብዩ መደባት ክድፈኣሎም፣ ተራ ኣካላት መንግስቲ ኣብ ምድንፋዕ ማሕበር ድማ ክሕይል ተላብየን። ኣብ ንኡስ ዞባ ማይ ምነ ምስ ዘሎ ጥሉል ክራማት ክኽሰት ዝኽእል መልከፍቲ ሕማም ዓሶ ንምግታእ ኣብተን ዓሰውቲ ዝበሃላ ከባቢታት ብምትኳር ጻዕርታት ይካየድ ከም ዘሎን ውጽኢቱ ዝምስገን ምዃኑን ሓላፊ ማእከል ጥዕና እቲ ንኡስ ዞባ ነርስ ሙልጌታ ገብረ ዮሃንስ ሓቢሩ። ነርስ ሙልጌታ ኣብ ሓበሬትኡ ብፍላይ ከባቢ ዑበል ንምርባሕ ጣንጡ ምቹእ ምዃኑ ጠቒሱ፣ ኣብ ዝሓለፈ ሽዱሽተ ኣዋርሕ መልከፍቲ ስለ ዝዛየደ ብውህደት ኣካላት መንግስትን ኮምን ዕቱብ ስጉምትታት ይውሰድ ከም ዘሎ ኣብሪሁ። ነቲ ኩነታት ንምቁጽጻር ጠንቂ ሕማም ዓሶ ዝኾነ ዕቋር ማያትን ዘይንጹህ ቦታታትን ከም ዝድፈንን ጸረ ጣንጡ መድሃኒት ከም ዝንጸጎን ከም ተገብረ፣ ከምኡውን እኹል ናምስያታት ናብ ህዝቢ ተዘርጊሑ ንተጠቃምነቱ ዝምልከት ጎስጓሳት ከም ተኻየደ ብምግላጽ ድማ፣ ህዝቢ ንዝወሃብ ሓበሬታን መምርሒታትን ኣብ ግብሪ ብምውዓል ካብ ሕማም ዓሶ ክከላኸል መኺሩ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ማይ ምነ ኣቶ ክብሮም ፍሻለ ብወገኑ፣ ጽሬት ከባቢ ንምውሓስ በብግዜኡ ማእቶታዊ ንጥፈታት ከም ዝውደብ ጠቒሱ፣ ኣብቲ ንኡስ ዞባ ዝርከባ ትካላት ጥዕና ንዘካየድኦ ዘለዋ ጻዕሪ ሞጊሱ። ኣብ ከተማ ድባርዋ ኣብ ትካላት ንግዲ ብዝተኻየደ ስሩዕ ወርሓዊ ናይ ምቁጽጻር ስራሕ ንመሸጣ ተቐሪቡ ዝጸንሐ ናይ ተጠቃምነት ዕለቱ ዝወደቐ ሃለኽቲ ነገራት ብ19 ነሓሰ ከም ተቓጸለ ተገሊጹ። ሓላፊት ሕግን ስርዓትን ከተማ ድባርዋ ወይዘሮ ንግስቲ ተስፋ ሚካኤል ንኤሪና ኣብ ዝሃበቶ ሓበሬታ፣ እቲ ዝተቓጸለ ሃለኽቲ ኣብታ ከተማ ኣብ ዝርከባ 751 ድኳናትን 63 ወሃብቲ ኣገልግሎት ትካላትን ዝተረኽበ ምዃኑ ብምጥቃስ፣ ወነንቲ ትካላት ሓላፍነታውያን ክኾኑ፣ ሸመንቲ ድማ ክጥንቀቑ ተላብያ። ወይዘሮ ንግስቲ ኣብ መወዳእታ፣ ጽሬት ከተማ ንምውሓስ ዝካየድ ጻዕሪ እቲ ዝድለ ውጽኢት ንኽርከቦ ሕጽረት ኣጋንእ ጓሓፍ ቆላሕታ ክግበረሉ ጸዊዓ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ፕሬዚደንታዊ ምርጫ ኬንያ ዝተወዳደረ ራይላ ኦዲንጋ፣ ነቲ ምክትል ፕሬዚደንት ኮይኑ ከገልግል ዝጸንሐ ዊልያም ሩቶ ከም ተዓወተሉ ዝተገልጸ ውጽኢት ብምንጻግ፣ ሎሚ 22 ነሓሰ ናብ ላዕለዋይ ቤት ፍርዲ ኣቤቱታኡ ኣቕሪቡ። ኣቦ ወንበር ኮሚሽን ምርጫ ኬንያ ኣብቲ ምርጫ ዊልያም ሩቶ 50.5 ሚእታዊት ድምጺ ብምርካብ ኣብ ልዕሊ መወዳድርቱ ራይላ ኦዲንጋ ከም ተዓወተ እዩ ገሊጹ ነይሩ። ይኹን እምበር ራይላ ኦዲንጋ ኣብቲ ዝተዋህበ ውጽኢት ምድንጋር ከም ዝነበረ ብምግላጽ እዩ ክሲ ኣቕሪቡ ዘሎ። ኣርባዕተ ካብቶም ሸውዓተ ኮሚሽነራት ምርጫ ኬንያ እውን ነቲ ብኣቦ ወንበር ኮሚሽን ምርጫ ዝተገልጸ ውጽኢት ከም ዘይቅበልዎ ምሕባሮም ዝዝከር እዩ። ኮሚሽን ምርጫ ኬንያን ዊልያም ሩቶን ነዚ ኦዲንጋ ኣቕሪብዎ ዘሎ ኣቤቱታ ኣብ ውሽጢ ኣርባዕተ መዓልታት ወግዓዊ ምላሽ ክህብሉ ዕድል ኣለዎም። ላዕለዋይ ቤት ፍርዲ ኬንያ ንኣቤቱታ ራይላ ኦዲንጋ ድሕሪ 14 መዓልታት ውሳኔ ክህበሉ ምዃኑ ተፈሊጡ ኣሎ። ነቲ ውጽኢት ምስ ዝነጽጎ ድማ ኣብ ውሽጢ 60 መዓልታት ዳግማይ ምርጫ ክካየድ እዩ። ሓሙሽተ ግዜ ኣብ ፕሬዚደንታዊ ምርጫ ኬንያ ዝተወዳደረ ወዲ 77 ዓመት ራይላ ኦዲንጋ ኣብ ሰለስተ ምርጫታት ተመሳሳሊ ኣቤቱታ ከም ዘቕረበ ጸብጻባት የረድኡ። ብጉዳይ ደሴት ታይዋን ምስ ቻይና ተተፋኒና ዘላ ኣሜሪካ ኣብ ውሽጢ ሓደ ወርሒ ዘይኣክል ግዜ ንሳልሳይ ግዜ ናብታ ደሴት ልኡኽ ከም ዝሰደደት ተቓሊሑ። ኣሜሪካ ንናይ ኣርባዕተ መዓልታት ዑደት ዝለኣኸቶ ኣመሓዳሪ ክፍለ ሃገር ኢንዲያና ኤሪክ ሆልኮምብ ሎሚ 22 ነሓሰ ምስ ሰብ መዚ ደሴት ታይዋን ተራኺቡ ከም ተዘራረበ እዩ ዝግለጽ ዘሎ። እቲ ኣሜሪካዊ በዓል ስልጣን ኣብ ቁጠባ፣ ጸጥታን ምክልኻልን ዘተኮረ ዝርርብ የካይድ ከም ዘሎ ተፈሊጡ። ምብጻሕ ናይዚ ልኡኽ ድማ ነቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ወጥሪ ነዳዲ ክውስኸሉ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ኣብ ዝሓለፈ ቅንያት ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ከምኡውን ሓገግቲ ኣካላት ዝሓቖፈ ላዕለዋይ ልኡኽ ኣሜሪካ ኣብ ደሴት ታይዋን ምብጻሕ ከም ዝፈጸሙ ይዝከር። ነቲ ዑደት ብትሪ ዝኾነነት ቻይና ኣብ ወሽመጥ ታይዋን ገዚፍ ወተሃደራዊ ልምምድ ከም ዘካየደትን ኣብቲ ከባቢ እተካይዶ ወተሃደራውን ጸጥታውን ምንቅስቓስ ከም ዘሐየለቶን ጸብጻባት የረድኡ። ኣሜሪካ ንፖሊሲ ሓንቲ ቻይና ዕሽሽ ብምባል ኣብ ደሴት ታይዋን ተካይዶ ዘላ ምትእትታው ኣብ ዞባ ኤስያ ከይተረፈ ጸጥታዊ ቅልውላው ከየስዕብ ስግኣት ከም ዘሎ ሓያሎ ወገናት ይወቕሱ። ግብጺ ዝወደበቶን ሓያሎ ሃገራት ዝሳተፍኦ ዘለዋን ወተሃደራዊ ልምምድ ትማሊ 21 ነሓሰ ኣብ መሬት ግብጺ ተጀሚሩ። ኣብዚ ንመዓልታት ከም ዝቕጽል ዝተገልጸ ልምምድ ፍሉያት ሓይልታት ግብጺ፣ ኣሜሪካ፣ ስዑዲ ዓረብ፣ ሕቡራት ኢማራት ዓረብ፣ ግሪኽን ቄጵሮስን ይሳተፉ ኣለዉ። ብዘይካዚ ኣብዚ ልምምድ ዮርዳኖስ፣ ዲሞክራሲያዊት ሪፐብሊክ ኮንጎን ባሕሬንን እውን ከም ተዓዘብቲ ይሳተፋ ምህላወን ተሓቢሩ። ዕላማ እዚ ምርኢት ኣጽዋርን ምግታእ መጥቃዕትታት ሳይበርን ዘጠቓልል ልምምድ ወተሃደራዊ ዝምድና ናይተን ሃገራት ንምድንፋዕ ምዃኑ ተገሊጹ። ይኹን እምበር እቲ ልምምድ ብጉዳይ ምብራቓዊ ማእከላይ ባሕሪ ኣብ መንጎ ግሪክን ቱርኪን ዘይምቅዳው ተፈጢሩ ኣብ ዘለወሉ እዋን ይካየድ ብምህላው ቱርኪ ተቃውሞኣ ከተርኢ ከም ትኽእል ተንተንቲ ይእምቱ። እዚ ሎሚ ዓመት ኣብ ግብጺ ዝካየድ ዘሎ ሓባራዊ ልምምድ ዝሓለፈ ዓመት ኣብ ግሪክ ተኻይዱ ምንባር እዮም ጸብጻባት ዘረድኡ። ኣሜሪካ ጸጋታት ነዳዲ ሶርያ ንምዝማት ከተካይዶ ዝጸንሐት ተግባራት ብዝሰፍሐ መልክዑ ትቕጽሎ ከም ዘላ ካብቲ ከባቢ ዝተፈነወ ዜና ሓቢሩ። እዚ ዝተገልጸ ካብ ሶርያ ዝተዘምተ ነዳዲ ዝጸዓና ልዕሊ 120 ቦጣት ኣሜሪካ ትማሊ 21 ነሓሰ ናብ መሬት ዒራቅ ከም ዝኣተዋ ድሕሪ ምቅልሑ እዩ። እተን ሰራዊት ኣሜሪካ ዓስኪሩሉ ካብ ዘሎ ብነዳዲ ሃብታም ዝኾነ ሰሜናዊ ሸነኽ ሶርያ ዝተበገሳ ቦጣት ብሕቡእ ናብ ዒራቅ ከም ዝኣተዋ ተገሊጹ። ዕላማ ወተሃደራዊ ወፍሪ ኣሜሪካ ኣብ ሶርያ ብቐንዱ ጸጋታት ንምዝማት ምዃኑ ዝጠቐሱ ጸብጻባት ብ11 ነሓሰ እውን ዝተዘምተ ነዳዲ ዝጸዓና ልዕሊ 140 ቦጣት ኣሜሪካ ናብ መሬት ዒራቅ ከም ዝኣተዋ የረድኡ። መንግስቲ ሶርያ ብዘይፍቓዱን ኣፍልጡን ኣብ መሬቱ ኣትዩ ዘሎ ሰራዊት ኣሜሪካ ክወጽእ ተደጋጋሚ ጻውዒት የቕርብ እኳ እንተሎ፣ ኣሜሪካ ግና ነቲ ጻውዒት ጸማም እዝኒ ብምሃብ ህላወኣ ንምውሓስ ትሰርሕ ከም ዘላ ተዓዘብቲ ይጠቕሱ። ግዳማዊ ምትእትታው ብዘስዓቦ ወተሃደራውን ጸጥታውን ቅልውላው ልዕሊ 90 ሚእታዊት ህዝቢ ሶርያ ኣብ ትሕቲ መስመር ድኽነት ይነብር ከም ዘሎ ይሕበር። ሎሚ 22 ነሓሰ ኣብ ኢንዶኔዥያዊት ደሴት ባሊ ብዝተኸስተ 5.6 ሬክተር ምንቅጥቃጥ ምድሪ ንዋታዊ ዕንወት ወሪዱ። ብሰንኪ እቲ ንኣስታት 1 ደቂቕ ዝቐጸለ ምንቅጥቃጥ ብፍላይ ኣብ ልዕሊ ኣባይትን ትካላትን ዕንወት ከም ዝሰዓበ እዮም ሰብ መዚ ኢንዶኔዥያ ገሊጾም። ክኢላታት ስነ ምድሪ ኢንዶኔዥያ ድሕረ ምንቅጥቃጣት ክኽሰት ከም ዝኽእል ብምእማት ነበርቲ ደሴት ባሊ ኣብ ምንቅስቓሳቶም ጥንቁቓት ክኾኑ ኣተሓሳሲቦም። ኢንዶኔዥያ ሓደጋ ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም ትርከብ ይግለጽ። ቅልውላው ሓውሲ ደሴት ኮርያ እናኸረረ ኣብ ዝመጻሉ ዘሎ እዋን ኣሜሪካን ደቡብ ኮርያን ሎሚ 22 ነሓሰ ዓመታዊ ወተሃደራዊ ልምምድ ጀሚረን። እዚ ንኣስታት ክልተ ሳምንታት ዝቕጽል ኣብ መሬት ደቡብ ኮርያ ዝካየድ ዘሎ ሓበራዊ ልምምድ ብቐንዱ ካብ ሰሜን ኮርያ ክመጽእ ንዝኽእል ስግኣት ንምግታእ ዝዓለመ ምዃኑ ሰብ መዚ ደቡብ ኮርያ ሓቢሮም። ሓበራዊ ልምምድ ኣሜሪካን ደቡብ ኮርያን ብሰንኪ ለበዳ ኮሮና ቫይረስ ንዝሓለፈ ክልተ ዓመታት ከም ዘይተኻየደ ይግለጽ። ንወተሃደራዊ ምንቅስቓስ ክልቲአን ሃገራት ብትሪ እትቃወሞ ሰሜን ኮርያ ነዚ ሓድሽ ልምምድ መልሰ ግብሪ ክትህበሉ ከም ትኽእል እዩ ዝእመት። ኣብዚ ዓመት እዚ ዶብ ሰገር ዝርከቦ ሓያሎ ፈተነታት ሚሳይል ዘካየደት ሰሜን ኮርያ ኣገዳሲ ምስ ዝኸውን ኒውክሌሳዊ ኣጽዋር ክትፍትን ከም ትኽእል ከተጠንቅቕ ጸኒሓ እያ። በዚ ድማ ቅልውላው ሓውሲ ደሴት ኮርያ ካልእ ኣንፈት ከይሕዝ ስግኣት ሓያሎ ወገናት ኮይኑ ኣሎ። ኣብ ኣርባዕተ ክፍላተ ሃገር ህንዲ ተኸሲቱ ብዘሎ ብርቱዕ ዝናብ ዘስዓቦ ሓደጋታት ኣዕለቕለቕ ሰብኣውን ንዋታውን ክሳራታት ወሪዱ። በቲ ተፈጥራዊ ሓደጋ ዛጊት 50 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ህንዲ፣ ብዙሓት ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ብዕጽፊ ክዛይድ ከም ዝኽእል ኣሚቶም። ብዘይካዚ በቲ ሓደጋ ኣብ መሰረታዊ ትሕተ ቅርጺ ከቢድ ዕንወት ስለ ዝወረደ ሚልዮናት ሰባት ብኣሉታ ከም ዝተጸልዉ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ ትማሊ 21 ነሓሰ ኣብ ሰፊሕ ክፋላት ኣፍጋኒስታን ብዝተኸስተ ተመሳሳሊ ሓደጋታት ብውሕዱ 30 ክሞቱ እንከለዉ ልዕሊ 100 ድማ ከም ዝቖሰሉ ተቓሊሑ። በቲ ሓደጋታት ከቢድ ትሕተ ቅርጻዊ ዕንወት ከም ዝወረደ ከም ሳዕቤኑ ድማ ኣማኢት ኣሽሓት ብዘይ መጽለሊ ተሪፎም ከም ዘለዉ ሰብ መዚ ኣፍጋኒስታን ሓቢሮም። ዝኸበርኩም ተኸታተልቲ ዜና ንምፍጻም ኣርእስታቱ። ኮሮና ቫይረስ ተረኺቦም ኣብ ዞባ ማእከል ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ሎሚ ተፋንዮም። ኣብ ንኡስ ዞባ ኣፍዓበት ብወፍሪ ተምሃሮ ንልምዓት ዕዉት መደባት ምዕቃብ ሓመድን ማይን ተሰላሲሉ። ኣብ ዞባ ጋሽ ባርካ ተራ ደቂ ኣንስትዮ ኣብ መደባት ውሁድ መኸተ ልዑል ምዃኑ ተገምጊሙ። ኣብ ምርጫ ኬንያ ዝተወዳደረ ራይላ ኦዲንጋ ንውጽኢት ምርጫ ብምንጻግ ናብ ላዕለዋይ ቤት ፍርዲ ኣቤቱታ ኣቕሪቡ። ኣሜሪካ ኣብ ውሽጢ ሓደ ወርሒ ዘይኣክል ንሳልሳይ ግዜ ናብ ደሴት ታይዋን ልኡኽ ሰዲዳ። ግብጺ ዝወደበቶን ሓያሎ ሃገራት ዝሳተፍኦ ዘለዋ ንወተሃደራዊ ልምምድ ይካየድ ኣሎ። ዜና ተፈጺሙ። ብሩኽ ለይቲ።